ካብ ዝደቀስ ኩሉ ምስተበራበርኩ ኣብ ጎነይ ሓደ ሰብኣይ ደቂሱ ዘለኽዎ ቦታ ገዘይ ኣይኮነን ዓርሰይ ምስ ኣስተውዓልክዎ ጥራሕ ዝባነ እየ ናይ ሎማዓንቲ ታሪክ ዘካፍለኩም ዝነብሮ ዘለኹ መፍትሒ ዝሰኣን ኩሉ ናይ ሓዳረይ ኩነታት እዩ ናትኩም ሓሳብ ኣነ ንኽውስን ይሕግዘን እዩ ሞ በይዛኹም ሓሳብ ረእይቶኹም ግደፉለይ ቅድሚ ዓመታት ካብ ኣሜሪካ ዝመፀ ዲያስፖራ ናይ ፍቕሪ ርክብ ጀሚረ ብርግጽ እዚ ናይ ፍቕሪ ርክብ ተጀመረ ኣብ ተራኸብናሉ መርዓ ነበረ ድሕሪ ምፍላጥና ድሕሪ መዓልትታት ናብ ፍቕሪ ተቐየረ ክብረይ ዝሃብክዎ ናይ መጀመርያ ሰብ ኮነ ናይ ብሓቂ ብፀባዩ ንዓይ ብጣዕሚ ዝተስማዕመዐኒ ሰብ ነበረ ካብ ነፍሱ ንላዕሊ ንዓይ ዝጭነቕ ንጓል ኣንስተይቲ ዘለዎ ክብሪ ብጣዕሚ ዘድንቕ ነበረ ኣብዚ ጸኒሑ ጻኒሒቱ ወዲኡ ናብ ኣሜሪካ ምስ ተመለሰ ዋላ ብኣካል ንረሓሓቕ ዳ እምበር ምሳይ ከም ዘሎዩ ዝስምዐኒ ንዓይ ምንም ነገር ኣይስስዕን ዝገብረለይ ነገር ብጣዕሚ ብዙሕ ነበረ ሰብ ናብርኡ እንዲ ዝመስል ብጣዕሚ ኣጥዕሙለይ ዝተሓበአ መልክዐይ ተይተረፈ ደሚቑ ወፀ ናብራይ ኣከዳድናይ ተቐየረ ሕዚ ደለየ በዚሑ እዩ ኣነ ግና ፈጣሪየ ብዝሃበኒ ፍሉይ ሰብ ካብ ምምስጋን ወፃኢ ካሊእ ዓለም ኣይርአየነን ነይሩ ንልደተይ ድማ ጽብቕቲ መኪና ገዛአለይ ብጣዕሚ ብዘድንቕ ሰፕራይዝ ትምርዖኒ ዶ ኢሉ ጠየቐኒ ምድሪ ጸቢባትኒ ምእማን ኣብኒ ብተሓጓስ ነቢዐ ፍቓደይ ብተሓጓስ ይበዮ ንሱ እውን ናይ ዳይመንድ ቀለበት ገይሩለይ ቃልና ኸይነዓጽፍ በለኒ ሞ ሕቑፍ ኣቢለ ናነባዕኹ እሺ ክብል መለስ ኩሉ ተመሊሱ ምስ መፀ መርዓ ክንገብር መዓልቲ ገበርና ናይ ብሓቂ ህይወተይ ብተሓጓስ ሰኸረት ምስኡ ዘሕልፎ ኩሉ ነገር ኣብ ናተይ ልቢ ብወርቂ ተጻሓፈት ከም ዝምለስ ናፈለጥኩ ክኸድ ተሎ ናይ ብሓቂ ጽምዋ ተሰምዐኒ ድሕሪ ቁሩብ ወርሒ ምስ መማሕርተይ ዝኾነት መሓዛይ ተኾራሪፍና ነርና መሊስና ተዓረቕና ናይ ብሓቂ ናተይ ቀያይራ ገሪምዋ ዕድለኛ ኢኺ ናይ ብሓቂ ዕድለኛ ኢኺ የፍቅረክዩ ማለት እዩ ተኣመንሉ ክትብል ተዛረበትኒ ኣነ እውን ኩሉ ነገር ብግርህነተይ ነገርኩዋ ድሕሪ ቁሩብ ግዜ ሓደ ፕሮግራም ከም ዘለዋን ሒዛትኒ ከም ትኸድ ነገረትኒ ኣነ እውን ብግዜ ከም ዝምለስ ነጊረያ ኣብቲ ፕሮግራም ተረኺበ ኣብቲ ፕሮግራም ብዙሕ ደስ ዝብለኒ ነገር ኣይነበረን ግና ንዓኣ ከይድብር ኢለ ብዘየስሐቐኒ ናስሓኩ ኣድኒቐላ ምስ ዝኾነ ሰብ ናተዛረበት ሒዛቶ ትመጽእ ዋላ ተዘይነገረትኒ ኣፍቃሪ ኣዩ ዝኾን ኢለ ሓሰብኩ ዝተቐድሐለይ ሓደ ብርጭቆ ወይን ኣይወዳኽዎን መጽያ ወዲ እዮባ በለትኒ እሞ ኣነ እውን ይሰተለኹ ኢለያ ከመይ ምጌረ ወዲእያ ይደገም ኢላ ወጢራ ሓዘትኒ ብግዲ ካልኣይ ብርጭቆ ተቐድሐለይ ንሱ ድሕሪ ምስታየ ግና ኣነ በዓለይ ምዃን ኣበየኒ ኣእዳወይ ኣእጋረይ ክዝሕለኒ የእንተይ ክዕመት ብድሕሪኡ ግና ተፈጠረ ኩሉ ኣይፈልጦን ካብ ዝደቀስ ኩሉ ምስተበራበርኩ ኣብ ጎነይ ሓደ ሰብ ደቂሱ ዘለኽዎ ቦታ ገዘይ ኣይኮነን ዓርሰይ ምስ ኣስተውዓልክዎ ጥራሕ ዝባነ እየ እቲ ሰብኣይ እውን ጥራሕ ዝባኑ እዩ ከእውደሌ ግና ድምፀይ ኣበየኒ ተደናጊፀ ካብ ዓራት ምስ ወረድኩ እቲ ዝደቀሰ ሰብኣይ ተበራቢሩ መሊሱ ጎቲቱ ናብ ተዓራት ኣእተወኒ እሞ ናብ ካሊእ ቃልሲ ኣቲና በትሮይ ከኣልክዎን መሊሰ ተሳዒረ ተሓጓሰይ ናብ ሓዘን ተቐየረ ንምሓዛይ ኣፍቃሪ ኣዩ ዝኾን ዝበልክዎ ሰብ ለካ ንዓይ ይደራደራ እዩ ነይሩ መሓዛይ ኣሕሊፋ ሂባትኒ
ናብ ገዛይ ተመለሰ ኣካላተይ ጥራሕ ነበረ ብዙሕ ተስፋ ካብ ዝገበር ኩሉ ዓለም ናብ ተስፋ ዘቁርጽ ዓለም ኣተኹ ኣፍቃርየይ ጉደይ ዘይፈለጠ ስልኪ ዘይተዘራረብክዎ ዝሓደር ኩላ ናይ መጀመርታ መዓልቲ ኾነት ድሕሪ ዝኹሉ ኣዘራርባይ ምስ ተቐየረ ተደናገጸ ናይ ብሓቂ ምንም ነገር ክሓብኦ ኣበየኒ እቲ ሓቂ ነጊረዮ ዝኾንኩዎ ዝበጽሐኒ ሓደ ነገር ተይሓባእኹ ነጊረዮ እቲ ስልኪ ብንደት ኣብ እዝነይ ኣፀዎ ብድሕሪኡ ወላ ተደወል ኩሉ ኣየልዕልን ቴክስት ተገበር ኩሉ ዋላ ኣይምልስን ሓቂ ብምንጋረይ ተናሲሐ ብድሕሪዚ ምስታይ ብነገራት ዘይግድስቲ ኾንኩ እቲ ሰብኣይ ግና ኣይገደፈንን ሃፍቱ እንዳቁፀረ ክምርዖኒ ከም ዝደሊ ነገረኒ ዝድግፈኒ ጎዶለይ ዝመልአለይ ናተይ ዝብሎ ሰብ ሕዚ ኣብ ጎነይ የለን ጨኪኑ ጸሊኡንዩ ብኸምዚ ፈሪሐ ክምርዖ ተስማዕሚዐ ናይ ብሓቂ መርዓት ኮይነ ንመርዓ ተጸዋዕኹ ዘይመሰለኒ ተመርኤ ኩሉ ናብ ዝመልኦ ገዛ ኣተኹ ግና ዝገርመኩም ድሕሪ 2 ወርሒ ናይ ቀደም ኣፍቃርየይ ደወለ ደንጊጸ ኣልዒለዮ ኣናዲድከኒኺ ግና ስለ ዘፍቅረኪ ይቕራ ክገብረልክየ ምስ በለኒ ብዝተሓተ ድምፂ ተመርኤየ ክብል ብሓዘን ተዛረብክዎ ኣብቲ ሽዑ እቲ ስልኪ ካብ ኢደይ ክወድቕ ተሎ ጥራሕዩ ተሰሚዑኒ ብድሕሪኡ ኣይደወለን ኣነውን ኣይደወልኩሉን ሓዳር ኢለ ዝሓሰብክዎ ህይወተይ ግና ብዘይተሓጓስ ቀጸለ 2 ወዳት ቆልዑት ወለድኩ በዓል ገዛይ ከም ኣመሉ ኣብ ዝመሽዮ ዝሓድር ኮይኑ ናይ ብሓቂ ክጸልኦ ገይሩንዩ በዚ መንገዲ ናነበርኩ ተለኹ ናይ ቀደም ኣፍቃርየ ዝነብረሉ መንደር ኣጣይቁ መጸ ናብ ደገ እናኸድኩ ረኺበዮ ናይ ብሓቂ ደንጊጸ ንብዓተይ ምቁጽጻር ኣበየኒ ንስውን በኸየ ናብ መኪኑ ኣቴ ካብ ሰፈርና ርሕቕ ዝበለ ቦታ ኬርና ስለ ኩሉ ነገር ተዘራሪብና ተይሓሰብናዮ ከም ቀደም ተጣቢቕና ሂዘክ ክኸድ ክብል ጠየቐኒ ደቀይስ በልኩ ጽምወይን ጸገመይን ተኻፈሉኒ ደቀይስ ንፋታሕ ከይብሎውን ፈሪሐዮ ዝኾነ ነገር ተገበረኒ ኢለ ፈሪሐ ምኽንያቱ ጸባዩ ከቢድዩ ተጨናኒቀየ እስከ ሓሳብኩም ሃቡኒ